ሰላማ ሰላማ ደቂ ዓደይ። ወዲ መንካዕ። ተቋጻጺረ እየ። ህዝቢ ኤርትራ ተስእ ኣይኮነን ክትመውት ኢኻ። ወዲ መንካዕ ናይ መጨረሻ ኣነ ጥራሕ ተሪፈ ዘለኹ፣ ኣቦይ ተሪፉ ኣሎ። ሕጂ ንውድኦ ኢና፣ ዋላ እቲ ገንዘብ መንካዕ ክንብሎ ኢና። ሓድሽ ህይወት ኤርትራ ንኤርትራውያን። ዊስኪ እየ ዝውቅጥ ዘለኹ። ምስኡ ፍረሽ ምጥሪ እየ ዝውቅጥ። ክዳውንተይ ኣብ መዓልቲ ሰለስተ ግዜ ቅይር። ምጥሪ ኣብ መዓልቲ ሰለስተ ግዜ ቅይር። ምታንተይ ኣብ መዓልቲ ሰለስተ ግዜ ቅይር። ሰለስተ ግዜ ሕጸብ። ምስ ለይቲ ሰለስተ ግዜ፣ ሰለስተ ግዜ ሕጸብ፣ ሽዱሽተ ማለት እዩ። ኩሉ ቁጽሪ እዩ። ኣነ ብቁጽሪ ማስተር እየ። ወዲኩም 40 ጉራሽ ዝብል መሳርያ ሰሪሐ ዲጂታል እዩ። እውን ጨብ ጥራሕ እዩ። ኣለሚኒየም ፎል ብሳተሊት ኣይርእዎን እዮም። ሕጂ ሰልደይ እንተተመሊሱ ብሰላም ውዳእ። ሰልደይ ኣይተመለሰን። እድቕድቐሉ ጥራሕ። ኦርቶዶክስ ቤተክርስትያን ኣብ ስኪቡርግ ዘሎ እሱ እውን 40 ጉራሽ ክኣትዎ እዩ። ፊፋ ኣፍሪቃ ምስ ብርሃነ ብጥይዞ ኣትዩ ክትኮስ እዩ። ኣብኡ ትኺዱ እብለኩም ኣለኹ። ባርዳስ ኣይትኺዱ። መዓስ ትኩሶ መዓስ ኣብሎ ኣነ ጥራሕ እፈልጥ። ዋላ ኣነ ተመይተ ወደይ እዩ ዝጸቕጦ። እቲ መስቀል እዩ ዝረግጾ። መስቀል ተረጊጽካ ተወዲኣ ማለት እዩ። ንእግዚኣብሔር ረጊጸ ማለት ኣይኮንኩን። ኣነ ግን ኣብ ትሕቲ እግዚኣብሔር ኮይነ እግዚኣብሔር እየ። ንሸይጣን ከኣ ኣነ ሸይጣን ፈራሕ እዩ። ኢሳያስ ፈራሕ እዩ። ክኸዶ እየ ብኻሰቱን ብቴስታን ክቐትሎ እየ። ብሽጉጥ ኣየድለኒ ገለ የድለኒ። ነዚ ዓፋፍ እንታይ ኣምሲለ ገንዘብ ዘውጻሉ? ወዲኩም ዋላ ወዱ ዋላ ብምሉእ እታ ጓሉ ጥራሕ ዘትርፋ። ክረው ኣባ ሸይጣን ክውለድ ኣለዎ ነው። ንጓሉ ጥራሕ ዝረዋ ተረዋይ እሱ።